ጨና ኣዳም ኣብ ራድዮ ኤረና። ክቡራት ተኸታተልትና፣ ከመይ ትቕንዩ? ናይ ሎሚ ትሕዝቶ መደብ ጨና ኣዳም ስዒቡ ክቐርብ እዩ። ርሑስ ቅንያት ናጽነት ንመላእ ህዝቢ ኤርትራ እናተመነና፣ ናይ ሎሚ ትሕዝቶ ስዒቡ ክቐርብ እዩ። ወይኒ ሱሌማኒ፣ ሰናይ ምክትታል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ንዓ ሙሴ። ንዓ ሙሴ ንዓ ኺድ ንግብጺ፣ ይኣኽለካ በሎ ንፈርዖን ዓማጺ፣ ህዝበይ ይደሊ ኣሎ ካብ ባርነት መውጽኢ። እታ በትርኻ እሞ ወስ ኣብላ፣ ንቐይሕ ባሕሪ ኣብ ክልተ መቐላ፣ ህዝበይ ክሳገር ብማእከላ፣ ወተሃደር ፈርዖን ክህገር ብታኼላ። ኣታ መን ክልእከላ? መን ክልእከላ? ኣታ መን ክልእከላ ንኤርትራ ትብል ኣላ፣ ትብል ኣላ፣ ትብል ኣላ፣ ኣውጽኣና ሓራ፣ ከምታ ካብ ኣምሓራ፣ ከም ድላያ እምበር ከም ድላዩ ዘይገብራ፣ ከም ድላያ እምበር ከም ድላዩ ዘየንብራ። ኣታ መን ክልእከላ? ይብል ኣሎ እዝግሄራ። ዶክተር ርእሶም ሃይሌ፣ 2001። ናጽነት ብዘምጽኡ ኣቦታትና እናተሓበንና፣ ንናጽነትና እናኽበርና፣ ግን ከኣ ናጽነትና ዝሃበና መሰልን ሕግን ተጠቒምና፣ ንናጽነትና ካብ ብሽም ብተግባር ክንነብረሉ ዝግብኣና ስጉምታት ይከኣል እዩ። ኤርትራዊ ን31 ዓመታት ብዝተመቓቐለ ህይወት ኣሽሓት እተገበሮ ናይ ናጽነት ናይ ሓበን ስምዒትን፣ እቲ ደሓር ስዒቡ ካብ ትጽቢት ወጻኢ ዝኾኖ ሕሱም ዓፈና ገዛእ መንግስቱ ዝፈጠሮ ናይ ሰንፈላልን ስቓይን ምብትታንን ስምዒታት፣ ብዛዕባ ትርጉምን ስምዒትን ምዝካር መዓልቲ ናጽነት ኣብ ዝተፈላለየ መንገድታት ተፈናጭሉ፣ ሎሚ ሎሚ ምእማኑ ኣብ ዘጸግም ከንቱነት ወዲቑ ይረአ። ንትርጉም እቲ ከም ሽሙ ዓቢ ናጽነት ኣብ ቀንጢመንጢ ውሪዱ ኣብ ጉዳይ ብሕምባሻ ዶ ብዊስኪ ምጽንባሉ፣ ብሕልናን ብጽቡቕ ግብርን ብመብጽዓቶም ምእንታኣ ዝሓለፉን ዶ ብኸመይ ይዘከር? ኖኖ፣ ሒዞማ ዝኣተዉ ህዝቢ ስለ ዝገፍዑስ ናጽነት ስማ ይከወል፣ እደምሰስን ኣይለዓልን ወዘተ ኣብ ከምዚ ዝበሉ ትርኪ ምርኪ እውዕልን እሓድርን ኣሎ። እቲ ዕለተ ዝኽሪ ናጽነት ዓመት መጸ ናብራን ክውንነትን ህዝቢ ኤርትራ ብዝኽሕድ መንገዲ ሕልፊ ዝቆጻጸ ኸኣ፣ እቲ ንህዝቢ ኤርትራ ትርጉም ናጽነቱ ክሳብ ዝጋጊ ዘረስዖን ዘደናገሮን ኣብ ስልጣን ዘሎ ስርዓት እዩ። እቶም ንናጽነቶም ብኸምቲ ናጽነት ዘምጽኡ ኣቦታቶም እተመነዩሎም ክነብሩ ዘይተዓደሉ ደቅታ ኤርትራ ድማ ብሚልዮናት ዓዲ ሓሓዲጎም ርዖምን ተካእቲ ዘርኦምን ዝኾኑ ደቆም ጠቕሊሎም ኣብ እተሰዱለን ሃገራት ሜኑ ወይ እውን መምርሒ ኣበዓዕላ ናጽነት ስርዓት ኤርትራ እናተኸተሉ ኣብቲ ሰልሚ ናይ ነብስኻ ምቕሻሽ ዝብል ኣምር ብስም እቲ ረዚን ስምን ትርጉምን ዘለዎ ናጽነት ኤርትራ ክሽቅጡን ክብዕልጉን መጋበርያ ብምዃን ዕድመ ጨኳኒኦም ዘንውሑን ትርጉም ናጽነት ዘዛብዑን ዘለዉ እዮም። ምስ እዚኣቶም ኣብ ክትዕ ገጢምካ ኣየዋጽኣካን። ኣብቲ ብትሕተውነ እኳ ክትሓስቦ ዘጸግም ትሑት ርድኢት ናጽነት ዝተሓየሩን ካብኡ ክወጹ ዘይደልዩን እዮም። እወ፣ ብናጽነትና ሕቡን እየ። መዓልቲ ናጽነት ኤርትራ ንወለዶታት ብሓበን ክዝከር ድማ እዩ ሕልመይ። ሞት እንተዘይኮይኑ፣ ንመዓልቲ ናጽነተይ ከይዘከርክዎ ዝውዕለሉ ዕለት የብለይን። ግና መዓልቲ ናጽነትና ዘዘኻኽረና ብዙሕ ዝጎደለ ነገር ኣሎ። ንሱ ድማ'ዩ እቲ ንዓይ ፈለማ ዝመጸኒ ኣብ ዝኽሪ ናጽነት ኤርትራ። ኣብቲ ናጽነት ዝመጠወትልና ሰላም፣ ብልጽግና፣ ውሕስነትን ድሕነትን ንነብር ኣሎና ዲና? ንባዕሉ ካብቲ ስሙ ዘነጽሮ ጀሚርካ፣ ንስኻ ሓወይ፣ ንስኻ ሓፍተይ ናጻ ዲኺ? መዓልቲ ናጽነት ብኽንድዚ ዝኣክል ፈንጠዝያ ንምጽምባል፣ እንታይ ኮይኑ'ዩ መንግስቲ ኤርትራ ካብታ ነጻ ኣውጺኤልካ ዝብለካ ሃገርካ፣ ደቅኻን ደቂ ደቅኻን ገፊጥካ ኣብ ዝሃደምካለን ሃገራት መመጺኡ ንመዓልቲ ናጽነት ኣመኽንዩ ኣሳዕስዕ ዝሓድረካ ዘሎ? እንታይ ኮይኑ'ዩ ኣብ ዓዲ ስደትካ ሃዲምካ ህይወትካ ክትመርሕ፣ ሓድሽ ህይወት ክትመልኽን ኣብ ገድልን እናሃለኻ፣ ዓዲ ዝገደፍካዮም ቤተሰብን ስድራን ሰሪሕካ ዝእተወሉ ሃገርን ምሕደራን ስለ ዘይተፈጥረ፣ ካብ ደሞዝካ ክትጥውሮምን ዓድኻ ብንቡር ከም ዘይትነብር ንዝገበረ መንግስቲ፣ ገለ ክፋል ኣታዊኻ ክትከፍል ዝገብረካ ኢልካ ምስ እትሓትት፣ ነተን ክልተ ግኑናትን ህቡባትን መመኽነይታታት ኣቐዲሞም ካብቲ ዓቢ ርእሲ ኣልዮም ኣብቲ ርኳን ምስኣቶም ጭምለቕለቕ የብሉኻ። መዓልቲ ናጽነትና መዓልቲ ሓጎስና እዩ። እዚ ዕለት እዚ ብድላይና ነብዕሎ፣ ኣይትሓስደና። ንስኻ ብክስቶዶ መይዶስ ዝተለኣኽካ ኢኻ። እታ ካልኣይቲ ድማ፣ ኣብ መዓልቲ ናጽነትና ንተጻባእቲ መን ምዃንና እነርእየሉ ዕለት እዩ ኣብ ዝብል ትርጉም ዝጠቓለል መልሲ እዮም መብዛሕትኦም ዝምልሱልካ። ሬድዮ ኤረና፣ ናጻ ድምጺ ኤርትራውያን። ናጽነት ደቅኻ ጠርኒፍካ፣ ኣዴኻ ስዒብካ፣ ንዓመትኡ ኣቦኻ ኣህዲምካ፣ ሃገረይ ረመጽ ኮይናትኒ ኢልካ፣ ኢድካ ኣብ ዝሃብካሉ ሃገራት ኤውሮጳ ወይ ኣሜሪካ ኮይንካ ብጓይላ ብምጽምባል ትርጉም ኣይረክብን እዩ። ናጽነት ደቅኻ ጠርኒፍካ ኣብ ዝሃደምካሉ ጎረቤት ሃገር፣ ኣብተን እኳ ካባኻ ዘይሕሻ ሃገራት፣ ሱዳን፣ ኡጋንዳ ወይ ኢትዮጵያ፣ ምኽንያት መህደሚ ኢልካ እትዛረበሉ ስርዓትን ምሕደራን እግሪ እግርኻ እናመጸ ኣብ ዝዳለወልካ ናይ ጓይላን ሳዕስዒትን ዳስ ብጨፈራ ምዝካር ናይ ሓቂ ትርጉም ኣይረክብን እዩ። ናጽነት ኣብ ናጽነት ብኽብረትን መሰልን፣ ብናጽነት ኣብ ዓዲ ኣቦኻ፣ ዓዲ እንጀራኻ፣ ዓዲ ተኽእሎታትካን ሕልምኻን፣ መጻኢት ዓዲ ደቅኻን ብምንባር እዩ ትርጉም ዝለብስ። ናጽነት ንዓመታት ብዛዕባ ዓማጺ ዘብጽሓልካ በደላት እናጸብጸብካ ኣብ ስምዒት ግዳይነት ብምንባር እውን ኣይኮነን ዝጽምበል። ናጽነትና ብምቕያር ህሉው ኩነታትናን ክውንነትናን ትርጉም ነልብሶ። ሬድዮ ኤረና፣ ናጻ ድምጺ ኤርትራውያን። እስከ ሓንሳብ፣ እስከ እሽታ፣ እስከ ስቕታ፣ እስከ ሓንሳብ እወ ዝግታ። እሽታ። ምስ ናጽነት ምስ ዛመንን ክንደይ ኢና ንመጣጠን፣ ንንእሳ ዶ ንመዛዘን? ማዕረ ስማ፣ ማዕረ ቃላ፣ ማዕረ ዋጋ፣ ማዕረ ገድላ፣ እንተ ደኣ ነቢርናላ፣ ከይነኣስና፣ ከይዓንደፍና፣ ክዳንና ያዌ ማዕቀንና። እሞ ከምኡ እንተኾይንና፣ ንቤትልሄም ንታቦታ፣ ጥዑም ፈተይ ኣይብሓታ፣ ጸላኢ ሰናይ ኣይጠምታ፣ ከመይ ኢሉ እሞ ከመይ ኢሉታ፣ ረሃጽ ደምና ጥልላታ። እስከ ሓንሳብ፣ እወ ንላዘብ፣ እወ ሓንሳብ ንዘራረብ፣ ንመሓሰብ። ንናጽነት ኣንጉዓ ከመይ ኢልና ንልክዓ፣ ንንእሳ ዶ ወይ ንበቕዓ? እንተረሲዕና፣ እንተሰሲዕና፣ ማዕረ ጾራ፣ ማዕረ ሕድራ፣ እንተኾይንና ዘይንነብራ፣ መን ክሰምዓና መዲርና፣ መን ክኾርዓልና ተፈኪርና? እንተኾይንና ደኣ ግና፣ ናይዛ ጉንበት ናይዛ ትንግርቲ ካትም ኪዳን ተቐበልቲ መፍትሕ ኤረየ ተረከብቲ። ንናጽነት እዛ መብጽዓ እንተኾይንና ዘይንበቕዓ፣ እስከ ሓንሳእ፣ እስከ ሓንሳእ፣ እወ ሓንሳእ ይጽናሕ ዋዕዋዕ። ንሰማማዕ። እዛ ናጽነት እዛ ወለንሳ ተዓብየና ድያ ንንእሳ? ብሽም ዝና ከይሰገድና፣ ብቂም ቅንኢ ከይዓወርና፣ ማዕተብ እምነት ተኣሲርና፣ ተወሊድና ኣብ ሕሰማ ክንዓቢና ኣብ ሰላማ። እሞ ከምኡ እንተኾይንና፣ ሻቕሎታታ ንሻቐሎ፣ ስጉምታታ ንከተሎ። ንናጽነት እዛ ወለንሳ ተነቢርና ኣብ መንፈሳ ኣይተዓብየና ኣይንንእሳ። በየነ ሃይለማርያም፣ 24 ጉንበት 2010። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ርሑስ ቅንያት ናጽነት ንመላእ ህዝቢ ኤርትራ እናተመነና፣ ዝመጽእ ሰሙን ብኻልእ ኣርእስቲ ኢና ክንራኸብ። ሰናይ ቅነ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና፣ ናጻ ድምጺ ኤርትራውያን።